سلام تخطاتنا channel كمي كنيخم كمي تخونو سناي كتكونو ناي وتر من يوتيو لوموين كم غصلتا ناي وترو ابز channel زين مهارو نتحساسبانا زسفح نقحتنا درجة فلطتنا اب استفلالي عودي بفلاي دما اب عودي قطبا اب عودي ገንዘብ اب عودي ايكونومي نكسفح نخبلصن بو منصر دما مجمريا نفسنا قصيلنا دما نسدرانا نحبرتسبنا نهاجرنا كمون عالمنا ጽቡቕ ኣርኣያን ጽቡቕ ህይወትን ክንፈጥር ካብ ዝብል ብዙሕ ካብ ናተይ ፃዕሪ ዘምፅኦ ትሕዝቶታት እየ ዝቕርበልኩም እምበኣር ናይ ሎሚ ቪድዮ ከም መቐፀልታ ኣብ ዝሓለፈ ቅድሚያት ዝነበረት ብዛዕባ ገንዘብና ኣብ ስቶክ ማርኬት ድሓይሽ ኣብ ሪል ስቴት ኢለ ሓደ ኣርእስቲ ገይረ ነይረ ኣብ መንጎ ገንዘብካሲ ገዛ ዶ ክትገዝአሉ ኣለካ ወይስ ኣብ ስቶክ ማርኬት ተወፈርካዮ ሓይሽ ኣበይናዮ ሞር ውፅኢት ክበና ዝኽእል እንታይ እዩ ትፅቡቕ ጎንታቱ ብዙሕ ኣብቲ ኣናሊሲስ ከይፀቐጥኩ እቲ ገንዘብ ከመይ ኢሉ ከም ዝሰርሕ ኣርእየኩም ብመንፅር ድማ ብዙሓት ፅቡቕ ረኺብኩሞ ገለገለ ድማ ኣብዚ ኣብ መብርሂ ደሊና ኣለና ገለገለ እዚ ነጥብታት እዚ ኣይነፀረልናን ኣብ ዝብል ኣርእስቲ ድማ ሕቶታትኩም ቀሪብኩም ብሃናፅ መንገዲ ማለት እዩ ካብ ልቢ ድማ የመስግናነ ከምኡ ዓይነት ኮንስትራክቲቭ ፊድባክ ክመፅእ ከሎ መሊስና ኩልና ከም ንዓቢ ዝገብር ልዕሊ ኩሉ ስምዒትና ገቲእና ኣብቲ ሳብጀክት ማተር ኣብቲ ነጥቢ ንዛረበሉ ዘለና እዚ ደኣ ከመዩ እዚ ከመዩ ብከመይ ኢኻ ከምኡ ኢልካዮ እስከ ደጊምካ ኣነ ፅራ ዝብል ኮሜንት መፂኑሎ ኢንፋክት ገሊኡ እውን ኣብኡ እናረኣኹ እየ ክምልስ ክፍትን ስለዚ እዛ ቪድዮ እዚኣ ከም መቐፀልታ ናቱ ፅቡቕ ገይረ ከብርሃልኩም እንታይ ፅቡቕ ጎኒ ናቱ ናይ ሪል ስቴት ኣብ መንጎ ሪል ስቴት ኣብ መንጎ ናይ ገዛን ኣብ መንጎ ስቶክ ማርኬትን ከወዳድሩ ከለዉ ኪላታ እንታይ እዮም ዝብሉ ዶንት ኮምፔር ኦሬንጅስ ዊዝ ኣፕልስ ዝብሉ ንቱፋሕን ኣራንሽን ከተወዳድሮም የብልካን ስለምንታይ ነናቶም ብሉፅነት ነናቶም ፀጋታት ስለ ዘለዎም ስለዚ እዞም ተወዳድሮ ነገራት ሓደ ምስ ዝኸውን ጥራይ እንተኾነ ኣብ መወዳእታ ገንዘብና ናበይ ክኸይድ ኣለዎ ኣገዳሲ ሕቶ እዩ ስለዚ ዋላ ኮነ ናቶም ብልጫታት ኣለዎ ንዓኻ ወይ ንዓኺ ወይ ንዓይ ኣብ ደረጃ ሂወትና በን መንገዲ እንተኸድና ሞር ውፅኢት ከምፃና ኽእል ካብ ስምዒተይ ዘይኮነ ፋክቹዋሊ ካብ ውፅኢት ናይ ሓደ the same ገንዘብ ኣብትን ናብትን ተውድትና እናበልና ከምቲ ናይ ብቐዳማይ ቅልጥፍ ኢልና ክንሪኦ ኢና ውሽጢ ገያተና ኣብ ውሽጢ ግን እቲ ሕቶታት ዝተረኣየ እውን እናዳሃሰስና ክምልሶ ክንፍትን ኢና ማለት እዩ ስለዚ ቅድሚ ናብቲ ኣናሊሲስ ምእታውና መጀመርያ እንታይ ክገብር ደልየ ኣለኹ ናብቲ ሕቶ ክንከይድ ከለና ክንገብሮ ዘለና ማለት እዩ መጀመርያ ኣብቲ ነጥብታት ቅድሚ ምእታወይ ናይ ሪል ስቴትን ናይ ስቶክ ማርኬትን ፍልልዩ ክገልፀልኩም ክፍትን እየ እምበኣር ክንቅፅል ከምቲ ናይ ብቐዳማይ ማለት እዩ እቲ ኣብቲ ገፅ ሒዘኩም ክመፅእ ክንዛረብ ከለና ኣብ ዝሓለፈ እንታይ ሪና ነርና እቲ ገዛ ክንገዝኦ ከለና ብ300,000 ገዚእናዮ ንበሎ 300,000 ነይሩ ሪል ቫልዩ ፕራይስ ናቱ ኣብቲ ዕዳጋ ክነግሩና ከለዉ ኦፍ ኮርስ 20% ዳውን ፔይመንት ዝበሃል ኣሎ ልዕሊኡ እንተገበርካ እውን እቲ ዝበለፀ እዩ ናይ 30 ዓመት ሞርጌጅ ወሲድና ኣለና ብዙሕ ግዜ እቲ ሞርጌጅ ናይ 30 ዓመት ስለ ዝኸውን እቲ ሬት ካብ ጁን ዝጅምር 3.9 እቲ ቀረፅ ንኸፍሎ ወይ ከዓ እቲ ኢንትረስት ሬት ማለት እዩ እዚ ነዚ ይመስል ብተወሳኺ ኩሉ ግዜ ገዛ ክትገዝእ ከለኻ ፕሮፐርቲ ታክስ ኣሎ ሆም ኢንሹራንስ ኣሎ ፒኤምኣይ ከምኡ እናበሉ ዝደማምርዎ ነገራት ኣሎ ኩለዚ ኩሉ እዚ ተደሚሩ ከምዚ ኢልና እንተቐፂልና ክንደይ ክኾነልናይ ማለት እዩ ሶ ሌትስ ካልኩሌት ዲስ ካልኩሌት ገብረልናይ ባዕሉ እንታይ ይብለና ኣሎ ሕጂ ኣብቲ ካልኩሌሽን just to be precise it's a word right here we go and ኣብ መወዳእታ እንታይ ይብለና ኣሎ እቲ ፕሮፐርቲ ብ30 ሞርጌጅ ፔይመንት ናትና ፐር ማንዝ የርየና ኣሎ ፐር ይር እቲ ፕራይስ ናይቲ ገዛ ዋላ እኳ ብ300,000 ንገዝኦ ኣለና እንተበልና at the end of the day እቲ ኢንትረስት ጥራይ እቲ 3% ብዝንብሎ ዘለና ፕላስ ካልእ ኩሉ ተደማሚሩ 368,000 ይበፅሕ ማለት እዩ ኣብ መወዳእታ እቲ ዋጋ ንሕና ንኸፍሎ ነቲ ገዛ 602,000 ኣቢሉ ይኸውን እንታይ ማለት እዩ እዚ ድማ ባንክ ሲክሬት ይብልዎ ኢልና ነርና በንፃሩ ኣብ ስቶክ ማርኬት ክንርኢ ከለና ሕጂ ዋላ ተከፋፍላ እውን ኣብቲ መጀመርያ ክትሪእዎ ከለኹም እንታይ ኢለኩም ነይረ መጀመርያ ኢንትረስት ጥራይ ኢኹም ትኸፍሉ እቲ ፕሪንሲፓል ናትኩም ብዙሕ ካብቲ ትኸፍልዎ ኣይከይድን እዩ ኣብ መወዳእታ ናይቲ 30
ዓመት እዩ ከምኡ ክኸውን ዝኽእል ኢልና ስለዚ ኣብዚ ሕጂ እቲ ወርሓዊ ክንደይ ንኸፍል ኣለና 1673 እናኸፈልና ክንከይድ ኢና በዚ ካብ ሃገር ናብ ሃገር ከመይ ኣለና ማለት እዩ እዚ ሕጂ ኩሉ ግዜ ክነስተውዕለሉ ዘለና ን30 ዓመት ነክፈረከ ይበልና ነዚ ክንከፍል ኣለና ኦፍ ኮርስ መብዛሕትኡ ትሕቶ እንታይ ዝብል ነይሩ ናይ ግድን ኢና ኣብ ገዛ ክንቅመጥ ኣብ ገዛ ስለ ንቕመጥካ ገዛ ክራይ ክንከፍል ኢና ትኽክል ንሳኹም ኣለኹም ሓቅኹም ኣለኹም ኣብ ገዛ ኢኻ ትቕመጥ ኣብ ክንዲ ንገዛ ክራይ ትኸፍሎ ንገዛኻ ክትከፍሎኻ ሕማቕ ኣይኮነን ኣዝዩ ፅቡቕ ነገር እዩ ብዓይኒ ሓሳብ ክትሪኦ ከለካ ኣዝዩ ፅቡቕ እዩ ንብሎ ዘለና ካብኡ ዝበልፅ ከሎ ዶ ኢና ንብል ዘለና እምበር ሕማቕ እዩ ንብል የለና ኣብዚ ግን ኣብ ሪል ስቴት ከለና ኣፀቢቕና ከነነፅሮ ዘለና ሪል ስቴት ክንፈልጦም ዘለና ገደስቲ ነጥብታት እንታይ ኣለዎ መሲልኩም መጀመርያ ቅድሚ ሪል ስቴት ምግዛእካ ዓብ ካፒታል ክህልወካ ኣለዎ እቲ ዳውን ፔይመንት ዝበሃል ስለዚ ምፅኢልካ ኣብ ሓደ ንእሽተይ ወይ ከዓ ሓድሽ ከለኻሲ ኣብ ሪል ስቴት ክዘልላ ይትኽእል ኢኻ መጀመርያ እቲ ዳውን ፔይመንት ክትእክብ ክትክእል ኣለካ እቲ መጀመርያ ከተቐምጦ ዘለካ 60,000 ድዩ ዋላ ልዕልዩ ክኸውን ዝኽእል እቲ ገንዘብ እቲ ከተቐምጥ ክትክእል ኣለካ ማለት እዩ ዳውን ፔይመንት ኣብዚ ሕጂ 60,000 ኢልና ኣለና እዚ ከተቐምጥ ክንደይ ግዜ ይወስደልካ ማለት እዩ እዚ ደንጊኻ ኣለካ ኦልሬዲ ድሕሪኡ ነዚ ምስ ረኸብካ ገዛ መድላይ ካብ መጠን ንላዕሊ ኣገዳሲ ኣብ ገዛ ገዚኻ ክትዕወት ኮይንካ ልዕሊ ማንም ሪሰርች ክትገብር ክትክእል ኣለካ ፕሊስ እዚኣ ፅቡቅ ጌርክ መሓዙኒ ገዛ ምግዛእ ዝፀንሐካ ብምውሳድ ኣይኮንካን መክሰብ ክትገብር ትኽእል እምበሻ ኣብ ዘይወፅእ ክሳራ ክታቱ ትኽእል ኢኻ ገዛ ክትገዝእ ከለካ ብዙሕ ጥንቃቐ ዘድልዮ ስራሕ እዩ እዚ ብዙሕ ዋጋታት ክትከፍለሉ ክትክእል ኣለካ ኪላታት ክትቆፅር ክትክእል ኣለካ ጠበቃ ጌርካ ክትርኢ ክትክእል ኣለካ ነቲ ገዛ ብኪላታት ክትሪኦ ኣለካ ኤሌክትሪኩ ገለመሊ ኩሉ ነገር ቼክ ከተግብሮ ኣለካ ውፅኢታዊ ስራሕ ክሰርሕ ትሕሪ ኮይንካ እንተዘየለ ብቐሊሉ ቅራፍ በናና ክትረግፅ ትኽእል ኢኻ ሸተት ክትብል ኢኻ ማለት እየ ስለዚ ገዛ ምግዛእ ኣነ እውን ስለ ዝፈልጦ ኣዝዩ ኮምፕሌክስ ፕሮሰስ እዩ ንኖርማል ሰብ ድማ እቶም ኣብቲ ዓውዲ እቲ ነዊሕ ዝተፃወቱ ብቐሊሉ ከሽክዑኻን ኣብ ሕማቕ ነገር ከእትውኻን ልዕሊ ዓቕምኻ ከም ትኸፍል ክገብሩኻን ይኽእሉ እዮም ዋላ እቲ ዋጋ ትኸፍሎ ዘለካ ኣብቲ ገዛ ንስኻ ዘይትፈልጦ ብዙሕ ክሳራታት ክህልዎ ይኽእል እዩ ስለዚ እዚ ከፍርሃኩም ኢለ ኣይኮንኩን ክንጥንቀቕ ስለ ዘለና ክሕብር ስለ ዘለኒ ሰብ ኩሉ ኣትሒቱ ዝርያ ገዛ ምግዛእ ገንዘብ ጥራይ ኣይኮነ ዘድልየካ ልዕሊ ማንም ሪሰርች ናይ ምግባር እቶም ዓበይቲ ኪላታት ዝብሉ ገዛ ቅድሚ ምግዛእካ 100 ገዛ ክትርኢ ኣለካ ይብሉካ ካብ 100 ገዛ ኢኻ ሓደ ክትገዝእ ኣለካ ነዚ ንክትገብር ዘሎ ኮስት ስራሕ ፀገም ክእለት ደገና ናይ ገዛ ክእለት ምፅኢልካ ነቲ ገዛ ሪኢኻ ኣብ ውሽጡ እንታይ ፀገማት ኣለዎ ክትፈልጥ ክእላታት ክህልወካ ኣለዎ ወይ ክእለት እቲ ክህልወካ ኣለዎ እንታይ ንማለት እየ ገዛ ንምግዛእ ኣዝዩ ፅቡቅ እኳ እንተኾነ ብዙሕ ሪስክ ምስ ዝኸይድ ኣለዎ እዩ ናይ ገዛ ፅቡቅ ነገርካ ሌቨሬጅ ዝብሎ ኣሎ ሌቨሬጅ እንታይ እዩ ገዛ ንክትገዝእ 300,000 ይዋግኡ 300,000 ክሳብ ዝህልወካ ይፅበን ኢኻ ታይዳ 60,000 ጌርካ ዕዳ ወሲድካ ኢንቨስት ንክትገብር ዕድል ይህቡኻ ስለዚ ናብ ዕብየትካ ተራ ክህልዎ ክእል እቲ ሌቨሬጅ እቲ ዕዳ ተጠቂምካ ኣብ ቢዝነስ ንቅድሚት ክትከይድ ምፍታን እቲ ዕዳ ግን ኩሉ ግዜ ዕዳ በልሕ ካራ እዮም ዝብሉ ኣተሓዛ ተዘይኪልካሉ ቀትለካ ዝኽእል እዩ ዝበሃል እንታይ ማለት እዩ 30 ዓመት ካብ ስራሕካ ክስጎግ የብልካን this is very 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 critical ዝኾነ ነገር ሚስ ስቴፕ ተጋጢምካ ፎርክሎጀር ክመፀካ ይኽእል እዩ ብፍላይ ድማ ኣብቲ መጀመርያ 15 ዓመት ዝዓበየ ክፋል ነቲ ባንክኻ ትኸፍሎ ዘለካ ስለዚ እቲ ፕሪንሲፓል ትቐንዲ ናትካ ቫልዩ እቲ ኤኩዊቲ ናትካ ከም ዝግባእ ኣይዓብን እዩ ኣብዚኣ ምስትውዓል የድልየና እዩ ስለዚ እዚ ኩሉ ግዜ ኣብ ግምት ክንገብሮ ክንክእል ኣለና በንፃሩ ኣብ ስቶክ ማርኬት ክንከይድ ኢና ስቶክ ማርኬት እንታይ ዝብል ሕቶታት ነይሩ ሪስክ እንድዩ ዘለዎ ላዕልን ታሕቲ ንብል ክራሽ ይገብር እንድዩ so many things ብዛዕባ ስቶክ ማርኬት ኣፀቢቕካ ካብ ሪል ስቴት ከተፀብቆ ምፍታንካ ፅቡቅ ኣይኮነን ፅቡቅ ኣለኹም ጌጋ የብልኩም ስቶክ ማርኬት ብጣዕሚ ሃይ ቮላቲሊቲ ክህልዎ ይኽእል እዩ ብጣዕሚ ላዕልን ታሕትን ክብል ዝኽእል ዓይነት እዩ ብፍላይ ድማ ስቶክ ማርኬት ድማ ከይፈለጥካ እንታቲኻ ኢኻ ቀንዲ ሓደገኛ ክኸውን ዝኽእል ኢኻ ምክንያቱ ኣብኡ ከይፈረጥካ እንታይ ትገብር ከም ዘለካ ዘይትፈልጥ ኮይንካ ኣብ ሃይሊ ሌቨሬጅ ትሬድስ ክትኣቱ ትኽእል ኢኻ ከም ኦፕሽን ትሬድስ እዚ ድማ ከይተረዳእካ ኣዝዩ ብርቱዕ ኔጌቲቭ ከውርደካ ዝኽእል ኣብ ክትወፅእ ዘይትኽእል ዕዳ ክእትወካ ዝኽእል ማለት እዩ እንታይ ከፍርሃኩም ኢለ ይኩን ስቶክ ማርኬት ልክዕ ከም ሪል ስቴት ፍልጠት ዘድልዮ እንታይ ትገብር ኣለካ እንታይ ትገዝእ ኣለካ ስለምንታይ ትገዝእ ኣለካ እንታይ ናትካ ሪስክ ናትካ ኣበይ ረንጂ ዘሎ እንታይ ዓይነት ሪስክ ኢኻ ትወስድ ኣለካ ሪስክ ናትካ ከመይ ጌርካ ትቆፃፀሮ ትኽእል እዚ ኩሉ ምፍላጥ የድልዮ እዩ ብሓፈሻ ግን ስቶክ ማርኬት ክንዛረብ ከለና ኣንእስና ክንሪኢ ንኣብነት let's say 60,000 ኣብ ገዛ ንክትገብር
60,000 ንኽትበፅሕ ቀሊል ኣይኮነን ኩሉ ሰብ ቀልጢፍ ይበፅሖኒ ንኣብነት ካብ ሃገር ናብ ሃገር ማለት እዩ እቲ ዳውን ፔይመንት ቀልጢፍካ ይትበፅሖኒ ኢኻ እዚ ኣንኢስካ ክትኣቱ ትኽእል እንዲኻ ትብሉንኻ ሞር ሪስክ ኢኹም ትወስዱ ዘለኹም ክብለኩም ደላ እቲ ዳውን ፔይመንት ናትካ ትሕቲ 60,000 ናይ 300,000 እናገዛኻ ትሕቲ 60,000 ትኸፍል እንተለኻ ምናልባት ባንክ ዝሕግዘካ ዘሎ ክመስለካ ክእል እዩ ግን ኣብዚ ዓበይ ዕዳ ኢኻ ትኣቱ ዘለኻ ምክንያቱ እቲ ናይ ዕዳ ደረጃ ናትካ ኣዝዩ ስለ ዝዓቢ ስለዚ ብዝተኻለ መጠን ገለ ኪላታት ወላ ኣብቲ ኮሜንት ንሪኢኹም ትኾኑ 10% ዘይኮነስ ተኺልካ ወላ 4% ዳውን ፔይመንት ክትገብር ኣለካ ብልኻ ንምንታይ ነቲ ገዛ ዝዓበየ ክፋል ንስኻወኒ ኢንካ ንኽትኣቱ 4% ንኽትገብር ክንደይ ገንዘብ እዩ ዘድልየካ ናብኡ ንኽትበፅሕ ቀሊል ኣይኮነን ስቶክ ማርኬት ግን ናብኡ ንኽትበፅሕ እውን ክሕግዘካ ይኽእል እዩ እንታይ ክትገብር ትኽእል ለትሰይ 60,000 የብልካ እንታይ ዘለካ ለትሰይ 5,000 ኣለካ ንበሎ 5,000 ኣለካ ገዛ ክትገዝእ ካ ትደሊ ኣለኻ ንበሎ ገዛ ክትገዝእ ትደሊ ኣለኻ ስቶክ ማርኬት በቲ ትክክለኛ መንገዲ ኣብቲ ማርኬት ኢንዴክስ ኢንቨስት ጌርካ ማርኬት ኢንዴክስ ክንብል ከለና ፎር ኤግዛምፕል ኣብነት ክንወስድ ኢና S&P 500 ተንዝዓበየ 500 ናይ ኣሜሪካ ካምፓኒ ዝሕዝ ሓደ ፋንድ እዩ እዚ ፋንድ እዚ ናይ 100 ዓመት ታሪክ ኣለዎ እዚ ናይ 10 ዓመት 2 ዓመት ኣይኮነን ኣብ 100 ዓመት ኣቨሬጅ ናቱ ሪተርን 10% እዩ ነይሩ ለትሰይ 9 ክንወስድ ኢና ንሕና ስለዚ 9% ብ5,000 ትጅምር ኣለኻ ዕላማኻ ገዛ ክትገዝእ ኸውን ንኣብነት ኣበርክቶ ናትካ ግን ገዛ ክትገዝእ ስለትሓስብ ዘለኻ ለትሰይ 500 ንወርሒ ኢንቨስት ክገብረሉ ኢልካ ፕላን ጌርካ ኣለኻ ስለዚ ብ5,000 ጀሚርካ ገዛ ክትገዝእ ትሓስብ ኣለኻ ግን ቅድሚ ናብኡ ምፅኣካ እቲ ገንዘብ በብቅርሺ እናዋሃለልካ ክትፀንሕ እናሰርሐ ክፀንሐልካ ዝኽእል ለትሰይ ነዚኣ ከምዚኣ ጌርካ ካልኩሌት ንበላ very simply ናበይ ክንበፅሕ ንኽእል ብ5,000 ዝጀመርካዮ 500 ንወርሒ እናበርከትካ እንድሕር ኸይድካ ትናትካ በርክቶ ክንደይ ነይሩ 5,000 ተደምረ 185,000 ክንደይ ከወሊድልካ ኣሎ 700,000 ወሊድልካ ኣሎ 30 ዓመት ማለት እዩ this is so powerful stock market ብኣገባብ እንድሕር ሒዝካዮ ብዘይካል ዓለም እሞ ከዓ ንስኻ ትገብሮ ዘይብልካ ንኣብነት ገዛ ክንርኢ ከለና ኣብቲ ሪስክ ናቱ እንደይ ተዛረብናሉ እንታይ ኣሎ ገዛ ገዚኻ ኣብ ዘለኻዮ ግዜ ክሸጦ ኣይትኽእልኒ ኢኻ ሊኩዊድ ኣይኮነን ገዛ ንዊሕ ዓመታት ክትፅበለካ ገዛ ዝገዛልካ ክትረክብ ስለዚ እቲ ናቱ ሪተርን ዋላ እንትኾነ ሊኩዊዲቲ ናቱ ድማ ቅልጥፍ ኢሉ ዝብል ኣይኮነ ስቶክ ማርኬት ከ ጀስት ዊዝን ደይ ዓፂኻዮ ገንዘብካ ወሲድካ ክትከይድ ትኽእል ኢኻ however እንታይ ትገዛ ኣለኻ እውን ኣገዳሲ እዩ ኩሎም እቶም ኣሰትስ ኩሎም ሊኩዊድ ሓደ ዓይነት ሊኩዊዲቲ ኣለዎም ማለት ኣይኮነን ወይ ከዓ ብቕልጡፍ ክሽየጡ ዝኽእሉን ኣብ ዕዳጋ ታሽሙ ኣለዎን ማለት ኣይኮነን ግን እቲ ትክክለኛ ኢንቨስትመንት ዓይነት ክትሕዝ ተኽኢልካ ዝከኣል እዩ እቲ ክበድ ናቱ ድማ ካብ ሪል ስቴት እንተለካ ካልእ ከነወዳድር ተወሳኺ ነጥቢ ኣብ ሪል ስቴት ገዛ እንተለካ ኩሉ ግዜ ሜንቴናንስ ምቁፅፃር ናቱ ገለ ናቱ ብዙሕ ነገር ኣለካ ክትገብሮ ዘለካ ኣብ ስቶክ ማርኬት ናቲንግ ምዃኑ ፅንሒ ኢሎም ከርእየኩም እየ ነዚ ሲምፕሊ ሓደ ባላንስ ዝኾነ ፖርትፎሊዮ ከፊትካ ወርሓዊ 100 ዲኻ 50 ትሰደሉ ባዕሉ ክሰርሐልካን ክዓብየልካን ይጅምር ንስኻ መፂኻ ጥራይ ክትቋዓፀሮ ትኽእል እዚ እቲ ንሕና ንብሎ ዘለና ገዛ ሕማቕ ማለት ገዛ ክትገዝኡ የብልኩምን ሕማቕ ማለትና ኣይኮነን ገዛ ክትገዝኡ ትኽእሉ ኢኹም ግን ብፅቡቕ ፕላን ኣስተውዒልካ ቀስ ኢልካ መሚኻ ድሓርካ ኣብ ገዛ ክትገዝእ ከለኻ መብዛሕትኡ ሰብ ስምዒት ኣለዎ እዩ ኣብ ገዝኡ እዩ ዝነብር ገዛ ኣለዎ ክበሃል ከሎ ቁሩብ ታሽሙ ኣለዎ ከምኡ ድማ ኣሜሪካውያን ወይ ከዓ እዞም ባንክስ ነቲ ገዛ ከም ዓቢ ሕልሚ ገይሮም እዮም ሸጦምና ብዚ ብዓለም እዚ ገዛ ምህላውሲ ልዕሊ ማንም ዓይነት ኢንቨስትመንት እዩ ዝቁፀር ኣብ ሓቂ ግን ኩሎም ኪላታት ዝሰማምዕሉ ካብ ሪል ስቴት ስቶክ ማርኬት ክበልፅ ይኽእል እዩ እታ ናይ መወዳእታ ዝበለፀትን ክፋል ከ ኣነ ንኣብነት ኣብ ሪል ስቴት ብኸመይ ኢንቨስት ይገብር ሪል ስቴት ሪሊ እየ ዝፈትዎ ገለ ካብቲ ኢንቨስትመንት እውን ዝዓበየ ኣውይ ዘሎ ገዛ ግን ኣይኮንኩን ዝገዝእ እንታይ ዳ ይገዝእ እንድሕር ኢልኩምኒ ሪል ስቴት ኢንቨስትመንት ፋንድስ ወይ ከዓ ሪትስ ይብልዎም ሪትስ ዝበሃሉ ዓበይቲ ካምፓኒታት ዓበይቲ ገዛውቲ ዝውንኑ ናይ ኦፊስ ናይ ሾፒንግ ሞል ናይ ሆቴላት ናይ ገለመለ ናይ ካምፓኒታት ገዛውቲ ዝውንኑ ዓበይቲ እንታይ ማለት እዩ እዚኦም ሰባት ባዕሎም ካበይ ገዝኡ ኣበይ መሬት ሕዙ ብኸመይ ኩሉ ማፅናዕቲ ባዕሎም ገብርዎ ንስኻ ግን ገንዘብካ ምስኦም ኢንቨስት ጌርካ ሶሊድ ዝኾነ ግሮዊዝ ከምኡ ድማ ዲቪደንድ ኣለካ እዚ ድማ ሪስክ ናትካ ኣመና የጉድሎ ንኣብነት ኣብ ስዊትዘርላንድ ኣነ ብኸማይ እየ ዝኸይድ ዕብይ ዝበለ ፖርሽን ናተይ ኣብ ሪል ስቴት ኢንቨስትመንት ትራስት እየ ኢንቨስት ዝገብሮ እንታይ ገበረልኒ ኣብቲ ሪል ስቴት ናይ ስዊስ ፖርሽን በነፊት ኣለኒ ክሳብ እዚ ኮሮና ዝመፅእ ብርቱዕ ዝኾነ ዕብየት የምፅእ ነይሩ ኮሮና ምስ መፅእ ኦፍኮርስ ሪል ስቴት ዝሒሉ ምክንያቱ ካምፓኒታት ሎክዳውን ስለ ዝነበረ ክካርያ የክላነ ባት ሕጂ
እቲ ሎክዳውን ምስ ወድአ ድማ ፒክ ኣፕ ክገብር ጀሚሩ ኣሎ ናብ ዝለዓለ እውን ክኸይድ ይኽእል እዩ ስለዚ ኣብቲ ፖርትፎልዮ ናትካ ብርክታት ክትሕዝ ትኽእል ናይ ሓደ ሃገር ዘይኮነ ወላ ንኣብነት ናይ ሓደ ሃገር ክትወስድ ከለካ ናይ ቴክኖሎጂ ናይ ኢንዱስትሪ ናይ ገለመለ ኩሉ ትወስድ ሪል ስቴት ትወስድ ናይ መድሃኒት ትወስድ ናይ ኩሉ ከምኡ ድማ ካብቲ ሃገር ወፃኢ ናይ ኮንቲነንት ናይ ዩሮፕ ትወስድ ናይ ዩኤስ ትወስድ ናይ ኤስያ ትወስድ ናይ ኢመርጂንግ ማርኬትስ ትወስድ ኩሉ ኮምባይን ጌርካ ክትገብሮ ከለካ ሪስክ ናትካ ይብድሎ ዕቤት ናትካ ድማ ናብ ዝለዓለ ከብፅሖ ይኽእል ስለዚ ቨሪ ሲምፕሊ ከምዚ ጌርኩም ነቲ ኢንቨስትመንት ብኣገባብ ሒዝኩሞ እንድሕር ከይድኩም ናብ ዝለዓለ ደረጃ ክበፅሕ ይኽእል እዩ ገዛ ክትገዝእ ትኽእል ኢኻ መዓስ ግን ሬዲ ምስ ኮንካ ኢኮኖሚካሊ ዓቕሚ ምስ ሃለወካ 50% 60% ዋላ ብገንዘብካ ክትከፍላ ትኽእለሉ እንድሕር ኮይኑ it might be good ከምኡ ድማ እኹል ፅቡቕ መፅናዕቲ ጌርካ ውፅኢት ከምፅኣለ ይኽእል እዩ ኣብ ዝብል መደምደምታ ምስ በፃሕካ ገዛ እንተገዛኻ ዝበለፀ ኮይኑ ይስማዓኒ እምበር ገዛ ንክትገዙ ዲስከሬጅ ገብረኩም ኣይደልን እየ ፕሊዝ ብከምኡ ኣይትረድዎ መወዳእታ ከምጎ ከርየኩም ሲምፕል ፖርትፎልዮ ናተይ ከርየኩም again ሓደ ካብቲ ብዙሕ ኢንቨስትመንታት ናተይ ንእሽተይ እዩ ግን ብንእሽተይ ከመይ ኢሉ ከም ዝዓቢ ካብ ብቲዮሪ ጥራይ ንዛረብ ብፕራክቲስ ክንዛረብ ስለ ዝደለኹ እየ ሶ ኣብዛ ቲና እንተሪና እዚ ናተይ ሓደ ኣካውንት እዩ ዓሚ 2020 ወርሒ 5 ቢልየ ከፊተዮ ብዙሕ ገንዘብ ኢንቨስት ኣይገበርኩሉን ምክንያቱ ብዙሕ ገንዘብ የብልናን ከይትብሉ ኢለ ብንእሽተይ ገንዘብ እየ ጀሚረዮ ንእሽተይ ገንዘብ ናበርክት ኩሉ ዝኸይድ ኣብዚ ግዜ እዚ ኣብዚ ሕጂ ዝሓለፈ 10% ገለ ነይሩ 19 ኮይኑ ኣሎ ገንዘብ ስለ ዝወሰኽ ኩሉ እቲ ፐርሰንቴጅ ጎደል እዩ ከምኡ ድማ እቲ ማርኬት ቁሩብ ውርድ ይልቐኒ እዩ ብዝኾነ ግን ኣነ ብ9% የርየኩ ነይረ ኣብ ዝሓለፈ ዓመት ግን እዚ ፖርትፎልዮ እዚ 20% ሪተርን ገይሩ 20% ምስ ዓሚ ክብለጠ ብዙሕ ፍሉይ ክትብሎ ኣይትኽእሉን ግን it's a very very good growth እዩ ስለዚ ብከምዚ ብቅልል ዝበለ መንገዲ እንድሕር ከይድና ናብ ዝለዓለ ደረጃ ክንበፅሕ ንኽእል ኢና ናብኡ ድማ ብዝከኣለኒ ክሕግዘኩም ይኽእል እየ ከምቲ ሓበሬታ ብዘሎ ጌርኩም ብኡ ክትመፁ ትኽእሉ ሶ ኣብ መወዳእታ እንታይ ንክብለኩም እየ ኣብቲ ፖርትፎልዮ ናተይ ድማ ልክዕ ከምቲ ክብለኩም ፀናዕኩ ኩሉ ዓይነት ኮምባይን ዝገብር ፖርትፎልዮ እዩ ዘለኒ ስለዚ እዚ ፖርትፎልዮ እዚ ከምዚ ግሮት ገይሩ ኣሎ እዚ ድማ ዓቢ ሮኬት ሳይንስ ኣይኮነን ሓንሳብ ፈሊጥካ ኣስተውዒልካ እንተኣቲኻዮ ንኽትቋፅሮ ዝኸለለ እዩ ንስኻ ኣብ ስራሕካ ኣብ ሂወትካ ኣብ ካልእካ እናገበርካ ገንዘብካ ጊላኻ ኮይኑ ዘገልግለካ ዝበሃልካ ልክዕ ኣብ ከምዚ ክኸውን ከሎ እዩ ንግሆም ምሸትን ባዕለይ ክገዝየ ክሸይጥ እየ እናበልካ እንተኮይኑ ግን መብዛሕትኡ ግዜ ኣብ ነዊሕ ግዜ ውፅኢት ኣይተምፅእን ኢኻ ብዙሕ ሪሰርች ድማ ንዑ ዝድግፍ ኣሎ ኣነ እውን ከምኡ ስለ ዝገብር ስለዚ ክንትንካ ክንክእል ኣለና ኣብቲ ዴይ ትሬዲንግ ዘለና እንተኮይና እውን ብዝተረፈ እዛ ኣርስቲ ነቲ ብዙሓት ዝነበረኩም ሕቶታት ኣብርህ ኣቢለዮ ክኸውን ተስፋ ገብር ፕሊዝ ዘይበርሃልኩም እንተሎ ከምዚ ሕጂ ዝገበርኩም ኣብ ኮሜንት ሰክሽን ግደፉለይ ኣነ ድማ ተመሊሰ ንዑ ዝኸውን መልሲ ድማ ሒዘ መፅየ ከብርሃልኩም ክፍትን እየ እናበልኩ እዛ ኣርእስቲ ብዚ ክንዛዘም ኢና ኣብ ካልእ ክሳብ ንራኸብ ተሰናዩ እዛ ቪድዮ ፅቡቅ ተኸይኩም ላይክ ኣብዋ ናብ ካልኦት ኣሕዋትኩም ድማ ሕልፍዋ እናበልኩ ኣብዚ ክዓፅየ ተሰናዩ ቻው